ሰላም ሰላም ተኸታተልቲ መደብ ሕጻር ባና፣ ከመይ ቀኒኹም? ናይ ሎሚ ጋሻ ገይረ ቀሪበ ዘለኹ ድማ ኣብዚ ማስ ሜድያ ዳርጋ ኩላትኩም ተቓለስቲ ንፍትሒ ትፈልጥዎ ኢኹም። ሚኪኤል ዓንዳይ፣ ወዲ ዓንዳይ እዩ። ሚኪኤል ዓንዳይ፣ ናብ መደብ ሕጻር ባና እንቋዕ ብሰላም መጻእካ። ቅድሚኡ ግን ንእሽተይ መእተዊ ሚኪኤል ዓንዳይ መን እዩ ብዝብል ክንጅምራ ደስ ይብለኒ። ድሕረ ባይታኻ ማለት እዩ። ሕጽር ኣቢልካ። ሰላም ሰላም ኩልኹም ሰማዕቲ፣ ሰላም ድማ ኣዳላዊ መደብ ሕጻር ባና ሓውና መምህር ኣሚና ሃብተ፣ ኣብዚ ብምዕዳምካ የቐንየለይ፣ ክብረት ይሃበለይ። ንሌላ ዝኣክል ሚኪኤል ዓንዳይ ኪዳነ እበሃል። መበቆል ዓደይ ደፈረ ካርነሽም ኣብ ኣውራጃ ሓማሴን እትርከብ፣ ብዙሕ ግዜ ዘይፈልጥዋ ሰባት ከጋጥሙ ስለ ዝብሉ ኣብ መንጎ ዓዜንን ዛግርን ትርከብ ዓዲ እያ ማለት እዩ። ኣብ ናይ ስደት ግዜ ድማ ንከባቢ 17 ዓመት ዝኸውን ኣብ ደቡብ ኣፍሪቃ ይነብር። ኣብ ደቡብ ኣፍሪቃ ኣብ ዝነበረ ቃልሲ ብዓቕመይ ክቃለስ ጸኒሐ። ሕጂ ድማ ብዚ ሜድያ ብዝግበር ዘሎ ናይ ምንቃሕ ቃልሲ ከዓ ሓቢረ ከም ኤርትራዊ ይቃለስ ኣለኹ። ሌላና እዚ ይመስል ብሕጽር ዝበለ። እሺ፣ የቐንየለይ ሚኪኤል። ቀጺለ ሓተካ፣ ዛዕባና ኣብዚ ናይ ህሉው ኩነታት ብርጌድ ንሓመዱ ዘተኮረ እዩ። ምስኡ ዝተኣሳሰሩ ምስ ዝህሉ ኩነታት ከዓ ገለ ክንብል ክንፍትን ኢና። ቀዳመይቲ ሕቶይ፣ ክሳብ ሕጂ ብርጌድ ንሓመዱ በፂሕዎ ዘሎ ደረጃ ዕጉብ ዲኻ እያ ትብል? ከም ተቓላሳይ መጠን፣ ዝኾነ ይኹን ተቓላሳይ በቲ ዘለዎ ደረጃ ዕጉብ ክኸውን የብሉን ኢለ እየ ደኣ ሓስብ። እንተ ደኣ ዓጊብካ ኣብኡ ደው ስለ ተብል፣ ከምቲ ኣቦታትና ተቓሊሶም ኣብ 91 ዓጊቦም ደው ምስ በሉ፣ ብድሕሪኡ ዝተገበረ ነገር ክርእይዎን ከስተውዕልዎን ኣይከኣሉን። ዋላ እንድሕር ተዓዊትካ እውን ዕጉብ ክትከውን የብልካን ኢለ እየ ዝሓስብ። እንተ ዓጊብካ ጠጠው ኢኻ ትብል፣ ተጸጊብካ ኣይትበልዕን ኢኻ። ሕጂ ከም ተቓላሳይ ኩሉ ግዜ ዘይዓግብ ሸውሃት ናይ ቃልሲ ክህልወልና ኣለዎ ኢለ ስለ ዝሓስብ፣ ገና ዕጉብ ኣይኮንኩን። በቲ ተበግሶ ግን ኣዝየ ሕጉስ እየ። በቲ ብርጌድ ንሓመዱ ጀሚርዎ ዘሎ ተበግሶ ኣዝየ ኣዝየ ሕጉስ እየ። ኦኬ፣ ጽቡቕ፣ እንቋዕ ተሓጎስካ። ኣብቲ ኩላትና ንዓግበሉ ኸዓ፣ ሓቅኻ ኸዓ ዓጊበ ተልካሲ፣ ከምኡ እዩ። ኣብቲ ናይ ዘረባ እውን ዋላ ሕጉስ ዲኻ ክብለካ እውን ነይረኒ። ዓጊበ ተልካ ጸጊበ እያ፣ ድሕሪ የላን ሓቅኻ። ኣብዛ ኩሉ ግዜ እንዳተመሓየሸ እንዳማዕበለን እዩ ዝኸይድ። እስኻ ካብ ከም ትብሎ ዘለኻ ናይ ነዊሕ ተመክሮ ቃልሲ እዩ ዘለካ ኣብዚ ደንበ ፍትሒ ማለት እዩ። ካብቶም ካብ ሕጂ ካብ፣ I think ኣብኡን ተሳተፍካ ገለ መለ ሓደ ጌጋ ተኸሊለ ኣብዚ ናይ ስምረት ማለት እዩ። ብኣካል ተሳተፍካ ኮይኑ፣ ኣብ ሓደ ኢንተርቪው ዝገበርካ ኮይኑ ተሰሚዕኒ፣ ተጋግየ ተኮይነ ይቕሬታ። ግን ካብ ስምረት ክሳብ ሕጂ ኣለኻ፣ ኣብዚ ምንቅስቃስ ኣለኻ ማለት እዩ። ብዙሕ ውዳበታት ርኢኻ ኣለኻ ክሳብ ይኣክል ማለት እዩ። ካብዚኦቶም እንታይ፣ ካብዞም ዝሓለፉ እንታይ ፍሉይነት ናይ ብርጌድ ንሓመዱ ርኢኻ? ፍሉይነት ናይ ብርጌድ ንሓመዱ ካብቲ ዝተዓዘብክዎ፣ ካብቲ ዘድነቕክዎን፣ ኣብ ተግባር ነቲ ዝተመደበ ነገር ኣብ ተግባር ክስጉም ምኽኣሉ ፍሉይ ይገብሮ። ካብቶም ብምሉአን ዝተበገሳ ማዕበላት ኣዝዩ ፍሉይ ዝገብሮ፣ ኣባላቱ ዝበዝሑ መንእሰያት እዮም። ህዝባዊ ማዕበል እዩ ከዓ፣ ብሓደ ኣካል መሪሕነት ይኹን ካልእ ተወኒኑ በዚ ናትና ሓሳብ ትሰማማዕ ገለ ተባሂሉ ኣይተጨውየን። ክሳብ ሕጂ ህዝባዊ ማዕበል እዩ ዘሎ። ተበግስኡ ኣዝዩ ጽቡቕ፣ እቲ ዝገብሮ ዘሎ ቃልሲ ተግባራዊ ምዃኑ ድማ ፍልይ የብሎ ካብተን ዝሓለፋ ህዝባዊ ማዕበላት። ዝሓለፈ ሓቅኻ ዳውን ዳውን እዩ ነይሩ፣ ሕጂ ግን ብኣካል እዩ ዝግጠም ዘሎ ማለት እዩ። ስለዚ እዚ ፍሉይነት ኣለዎ። ዝኾነ ሰብ ኣብቲ ተቓላሳይ እውን ምትብባዕ ኣምፅኡ ማለት እዩ፣ ብርታዐ ኣምፅኡ። ከም ንፈልጦ ኣብ ኩሉ ዝግበር ምንቅስቃሳት ወይ ውዳበታት ፖለቲካዊ ይኹን ዋላ ሲቪካዊ ዕንቅፋታት ኣሎ ማለት እዩ። ይዕንቀፍዎ፣ ፋሕ የብልዎ። ስለዚ እዚ ብርጌድ ንሓመዱ ከዓ ከምኡ ሓደጋ ከየጋጥሞ ሲ ካብቲ ተመክሮኻ እንታይ መልእኽቲ ከተመሓላልፍ ትኽእል? ያ፣ ኣብቲ ኣነ ከም ውልቀ ሰብ ዝሓስቦ ንብርጌድ ንሓመዱ ዝምነየሉ ሓያል ህዝባዊ ማዕበል ኮይኑ ዘይጠፍእ ነበልባል ኮይኑ ክቕፅል ዝደልዮ፣ ክኸዶ ዝደልዮ ኣካይዳ ሓደ ዘይምእኩል ኣገባብ ኣመራርሓ እንተዝጥቀም ካብቲ ምእኩል ኣገባብ ኣመራርሓ ኣፀቢቑ ምሓሸ። ካልኣይ ድማ ንዝኾነ ህዝባዊ ማዕበላት ወይ ከዓ ቃልሲ ኣብ ሓደጋ ዘውድቑ ኣታሕዛ ገንዘብ፣ ጥንቃቐ ኣብ ኣታሕዛ ገንዘብ፣ ኮነ ኢሎም ሂቦም ኮነ ኢሎም ሰራቂ ዝገብሩ ብዙሓት ምዕቡል ተመክሮ ናይ ምፍራስ ዘለዎም ኣብ ኤርትራ ተራእዮም እዮም። ኣብ ቃልሲ ብርጌድ ንሓመዱ ገንዘብ ጥራሕ ዘይኮነ ህይወቱ ይኸፍል ስለ ዘሎ ነቲ ብገንዘብ መጨቃጨቂ ኢሎም ዝፈጥሩልና ወይ ከዓ ዝፈጥርዎ መኣዲ ሙሉእ ብሙሉእ ግዳይ ናቱ ክንከውን የብልናን ኢለ ምመዓድክዎም ንመንእሰያት ብርጌድ ንሓመዱ። ንኣብነት ክስቶ 200,000 ገንዘብ ከምዚ ገይሩ ቤን ከም ዝጠፍአ ዘይፍለጥ ኣጥፊኡ እንተኢሎም ኣብ ቃልሲ ዝተኸፍለ ዋጋ ምዃኑ፣ ንፅባሕ ንግሆ ታሪክ ጥራሕ ኮይኑ ዝተርፍ ምዃኑ ደኣ እምበር መንግስቲ ከም ዝሓዝካ፣ ኣብ ቤተ መንግስቲ ከም ዘለኻ ሳንቲም ብሳንቲም እናተሓሳሰብካ መሊሱ ብዙሓት ሰባት ዘፍርሰልካ ኣብ ምጥርጣር ዘእቱ ነገር ክገብር የብሉን። ኣካውንታብሊቲ ዘይብሉ ስራሕ እብል ኣለኹ። ኣብ ቃልሲ ዝንገር ኣገባብ ቃልሲ ኣሎ፣ ዘይንገር ኣሎ። ዘይንገር ገንዘብ ተፍስሶ ንውሽጢ ኤርትራ ገጽካ ትፍትኖ ጉዳይ ኣሎ። ዘይንገር ትገብሮ ካልእ ነገር ኣሎ። ብምሉኡ ፓብሊክ ክወፅእ ኣለዎ። ብምሉኡ ኣብ ቅድሚ ህዝቢ ክብተን ኣለዎ። ዲሞክራሲ ናይ ፓርላመንት ዝመስል ኣካይዳ ክትገብሮ እንድሕር ፈቲንካ ኩሉ ግዜ ባዕሉ ህግደፍ እውን ኣይስልችዎን እዩ። ብዙሕ ገንዘብ ኣፍሲሱ ከም ትበኣስ ፈሊጡ፣ ስጋ ምስ ደርቤልካ በቲ ስጋ ከም ትበኣስ ፈሊጡ ክትበኣስ። እታ ዲሰንትራላይዝድ ወይ ዘይምእኩል ኣመሓዳድራ ኣገባብ ክጥቀም ዝበልኩዋ ጌጋ እንድሕር ኣብ ደቡብ ኣፍሪቃ ተኻይዱ፣ ደቡብ ኣፍሪቃ ንበይና ጌጋ እትሽከም ተዘይተሰኪማ እሳ ትግለል ንበይና። ኣብ ስዊድን ዘሎ እንድሕር ዳ ጌጋ ገይሩ፣ ኣብ ስዊድን ዘሎ ንበይኑ ተገሊሉ ወይ ይቕሬታ ሓቲቱ ይዕረፍ ወይ ከዓ ይበላሸው ገይሩ። ሰንትራላይዝድ እንድሕር ኮይኑ ግን ካብ ላዕሊ ክሳብ ታሕቲ ዝተገበረ ጌጋ ኩሉ ብሓንሳብ ከም ካንሰር እዩ ዝልክመካ። ስለዚ ዘይምእኩል ኣገባብ ምሕደራ እንድሕር ተጠቒሞም ኣዝዩ ኣዝዩ ውፅኢታዊ እዩ። ጌጋይ ንዓይ ጥራሕ ይፀልወኒ ማለት እዩ። ጌጋይ ንሓደ ካልእ መቃልስተይ ጥራሕ ንበይኑ ይፀልዎ ማለት እዩ። ነቲ ማዕበል ግን ጠጠው ኣየብሎን እዩ። እታ ናይ ገንዘብ ዝበልኩዋ ከዓ ቁሩብ ከብርሃ፣ ኣብ ቃልሲ ዝጠፍአ ገንዘብ ተቆፂሩ ዘይውዳእ ገንዘብ እዩ። ሕጂ ሎሚ ትተሓሳሰበሉ ግን ኣይኮነን። እንታይ ደኣ ውሽጣዊ ኦዲት ክትገብር ትኽእል ኢኻ። ሓደ ንፉዕ ዝኾነ ናይ ኦዲት ግሩፕ ጉጅለ ክተዳሉ ትኽእል ኢኻ። ፋይናንሳዊ ዝሕዙ ሰባት ኢሞሽናል ዘይኮኑ፣ ዝእክቡ ጥራሕ ዘይኮኑ፣ ከመሓድሩ ዝኽእሉ ክትገብር ትኽእል ኢኻ። ግን ከዓ ሽግር እንድሕር ኣጋጢሙ፣ ልክዕ ከምቲ ሰብ ኣካሉ ዝኸፍል ዘሎ፣ ነቲ ገንዘብ ከዓ ኣብቲ ቃልሲ ከም ዝኸፈሎ መዝጊብዎ ክሓልፍ ኣለዎ፣ ታሪክ ገይርዎ ክሓልፍ ኣለዎ። ብሓጨመጭም ክበኣስ የብሉ። ምክንያቱ ቃልሲ እቲ ዝዓበየ ብርሃን፣ ዝዓበየ ዕላማ ኣብ ርሑቕ ታነል እትሪኦ ዓወት ስለ ዝኾነ፣ ኣብ ዓወት ከይበፃሕኻ ምፅብፃብ ወይ ከዓ ዘፀባፅብ ነገር ከብዝሕ የብሉን። ብርጌድ ንሓመዱ ብዙሕ ገንዘብ ክኽፈል እዩ፣ ብዙሕ ገንዘብ ክጠፍእ እዩ፣ ብዙሕ ሰብ ከዓ ህይወቱ ኣብ ሓደጋ እንዳእተወ እንዳኸፈለ ክቃለስ ምዃኑ ክንኣምን ክንክእል ኣለና። ፓርሻል እንታይ ድብል ኣለኹ፣ ሓደግቲ ክንከውን ኣለና። ከምዚ እንዲ ገይሩ እወ ወይ ሓቃ ክትወፅእ ኣለዋ ወይ እቲ ቃልሲ ክጠፍእ ኣለዎ ዝዓይነቱ ምርፃም ዝመስል ኣካይዳ ክኸይድ የብሉን። ካብ ሕሉፍ ክመሃር ኣለዎ ኢለ መመኸርኩ ማለት እዩ። ኣነ ይቐኒለይ። እወ፣ ኣብኣ ሕጂ ንዓይ ተረዲኣትኒ እንተላ ማለት እዩ። እቶም ዝፈልጥዎስ ውሑዳት ጥራይ ትኾኑ ዝሓሽ ወይ ንምባል እዩ። ማለት ኣብ ኩሉ ፓብሊክ ተወፂኡ ሲ ሓደገኛ እዩ ከም ዝብሎ ዘለካ፣ ግን ውሱናት ንዕኡ ዝምልከቱ ሰባት ጌርካስ እሶም ጥራይ ይፈልጥዎ ማለት እዩ። ከምኣ ድያ ትኸውን ዘላ? እወ፣ እቶም ተቆፃፀርቲ ናይ ሕሳብ ምሁራት ነቲ ነገር ዝፈልጥዎ፣ ነቲ ኣባላቱ ከፍልጥዎ እውን ፅቡቅ እዩ። ካብ ላዕሊ ንታሕቲ፣ ካብ ታሕቲ ንላዕሊ ዘለካ ርክብ ኩሉ ግዜ ፅቡቅ ክኸውን ኣለዎ። ገንዘብ ስለ ዝጎደለ፣ ገንዘብ ስለ ዝጠፍአ ነቲ ቃልሲ ዝዕንቅፍ ካምፔይን ግን ክግበር የብሉ። ዋላ እንዳተጋገኹ፣ ኣነ እንዳተጋገኹ ክመርሕ እንከለኹ ክሳብ ኣብ ኣፍ ደገ ብርሃን ናይቲ ዓዲ ደሊናያ ዘለና ንበፅሕ ስቕ ኢሉ ክስታ ክገብረኒ ኣለዎ፣ ክደፍኣኒ ኣለዎ፣ ናብ ዓወት ገፁ ክደፍኣኒ ኣለዎ። ኣብ ዓወት ምስ በፃሕና ናተይ ጉድለት ተቐሚጡ ኣሎ። ከም ሰበይ ኣብ ሕጊ ቀሪበ ክሕተት ከም ዝኽእል ከዓ ክንፈልጥ ኣለና። በለፀኛ ዝኾነ ተቓላሳይ ከምኡ ዓይነት ባህሪ ክነማዕብል ኣለና። ኣብነት እንድሕር ክህብ ኮይነ ናይ ደቡብ ኣፍሪቃ ናብ ሕብረት ኣምፂኡ ዩናይትድ ዲሞክራቲክ ፍሮንት ፈጢሩ ናብ ዓወት ዝወሰዶም ቀሺ ወይ ድማ ሓደ ናይ ስነ መለኮት መምህር ንበሎ፣ ኣብ መወዳእታ እታ ሃገር ብምልእታ ሓሊፍላ ከሎ እሱ ኣብ ቤት ማእሰርቲ እያ። በቲ ዝገበሮ ናይ ገንዘብ ምጥፍፋእ ኣብ ሰዓቱ ኣይፈልጦን እዮም ነይሮም ማለት ግን ኣይኮነን። እንታይ ደኣ ክሳብ ዓወት ተደፋፊእና ንኽድ፣ ድሕሪ ዓወት ክንፀባፀብ ኢና ኢሎም ስለ ክሳብ መወዳእታ ኢድ ንኢድ ስለ ዝተተሓሓዙ ይጠቂምዎም ማለት እዩ። ኤርትራውያን ከምዚ ዓይነት ነገር ክነማዕብል ኣለና። ንኣብነት ንስለያ ዘይንገሮ ንሰብ ክትፅብፅበሉ ደይትኽእል 100,000 ዶላር ከፊልካ ሓደ ነገር ክትፍትን እንተኾንካ ኣብ ኤርትራ ኣብ ደገ ፀብፃብ ክትገብሮ ኣይትኽእልን ኢኻ። ኣብ ደገ ኦዲት ጌርካ ክትዛረበሉ ኣይትኽእልን ኢኻ። ነቶም ዘጠፋፍኡ ይኮንኩን ዝከላኸል ዘለኹ። ንዕኦም ክትሓቶም ምዃንካ ፈሊጥካ ምዕቡል መቆፃፀሪ ጌርካ ግን ዓወት ቅድም ድሕሪ ዓወት ምትሕትታት ክህሉ ከም ዘለዎ ብርቱዕ ሕጊ፣ ብርቱዕ ሓያል ዝኾነ ስነ ስርዓት ዘለዎ ነገር ተኺልካ ምኻድ ይሓይሽ በሃላይ እየ። ንምንታይ ናይ ደርሆ ጥፊእኻ ብላም ምክሳስ ከይከውን፣ ደርሆ ጥፊእኻ ላም ሸጥካ ነታ ደርሆ ስለምንታይ ጠፊኣ ኢልካ ምክሳስ ከይከውን እየ ዝከላኸል ዘለኹ። ያ፣ ሕጂ እዚኣ ግን እዚ ቃልስና ዘሎ ብደገ ትፈልጥ ኢኻ። ማለት ከምዚ ብሓንሳእ ተጠሪፍና ኣይኮንና ንውዕል፣ ብሓንሳእ ተጠሪፍና ሕጂ ልክዕ ከምዚ ናይ ገድሊ ኤርትራ ዝነበሩ እንተኮይኑ ከተብል እውን ትኽእል ኢኻ። ማለት ኩሉ ግዜ ግን ኣብዚ ሕጂ ብኡ መጠን ከ ነቲ ጥቕሚ ከውዕል ዝግባእ ኣብ ካልእ እንታይ ሽሙ እንተቢሎም እንታይ ክትገብሮም ኣለካ ነዞም ሰባት እዚኦም? ኣብ ዘየድሊ እውን ከውዕልዎ ክእሉ እዮም። ስለዚ ኣነ ከምዚ እንድሕር ዘጠፋፍእ ሰብ ክትኣልዮ ይመሓሸን ዶ ንዝብል ሕቶ ኸ? ሕጂ እንታይ ኮይኑ ኣሎ መሲልካ? ሴም ታይም ክትኣልዮ እንድሕር ፈቲንካ፣ በቃ ሕጂ በዲሉ ሕጂ ክትኣልዮ እንድሕር ፈቲንካ፣ ብዛዕባ ንፅባሕ ትተክሎ ዘለኻ ሕጊ ትተኣማመነሉ የለኻን ማለት እዩ። እንታይ ዝብል ዘለኹ? ከይፈርሰካ ትደልዮ ነገር ኣሎ፣ ዝተተሓሓዘ ነገር እዩ። ከምዚ እዚ ሓንቲ ኢደይ እዚኣ በዲላ ነዚኣ ክቆርፃ ነዘን ኣብ ታሕቲ ዘለዋ ኣርባዕተ ክልክመን የብለይ ወይ ከዓ ከቁስለን የብለይ። እቲ ሕጊ ዘይመሓሓር ኮይኑ ብፃየይ ገለ ኢሉ ሕቆ ከምዚ ነንሕድሕዱ ዘይተሓኻኸኽ ኮይኑ ክተሓታተት ፈሊጡ ጠፊኣ ኣላ። እንታይ ሽምካ ወዲ ዓንዳይ? ድምፂ ጠፊኣ ኣላ፣ ድምፂ ጠፊኣ ኣላ። ቀፅል ሕጂ። ያ፣ ሕጂ ብብፃይነት ንተሓኻኸኽ ይብል ኣለኹ። ክንተሓታተት ከለና ሎሚ ንተሓታተቶ እንኮላይ ፅባሕ ቫሊድ ምዃኑ፣ ሎሚ ዘይሓተትናሉ ቃልስና ከይዕንቀፍ ምእንቲ፣ ፕሮፓጋንዳ ገይሮም ካልኦት ከየዕንውና ምእንቲ ሲ ፅባሕ ክንተሓታተተሉ ምዃንና ክንኣምን ኣለና። ኮንፊደንስ ክህልወና ክኽእል ኣለዎ። ሎሚ ተዘይፍትሕያስ ኣይሓድርን እየ እንድሕር ዳ ኢልና ዝሕለሉ ሰባት፣ ዝደኽሙ ሰባት፣ ካባና ዝርሕቁ ሰባት ሒዞሙልና ዝፀንሑ ዓብ ማዕበል ከምዚ ገይሮም ሸፊኖም ኢድ ንኢድ ተታሒዞም ክቃለሱ ዝፀንሑ ፍርቁ ግማዕ ኣቢሎም ፋሕ ከብልዎ እዮም። ንምንታይ? ናይ ጉጉያት ጋንታ ናይ ቁኑዓት ጋንታ ከዓ ክትፈሊ ኢኻ ማለት እዩ። ናይ ዝጋገዩ ሕሳብ ናይ ዘይተጋገዩ ሕሳብ ክትከይድ ኢኻ። ስለዚ እንታይ እየ ዝብል ዘለኹ? ንተኣማመን፣ ፅባሕ ንግሆ እውን ከም ንተሓታተት ንፍለጥ፣ ንስለ ተዓወት ዋጋ ንኸፍሎ። ልክዕ ዋጋ ካብ ነፍሲ ስለ ዘይከብር እቲ ገንዘብ ክሳብታ ብርሃን ንርኢ፣ ክሳብ ዓድና ገፅና ንረግፅ ግን ፑሽ ንግበር። እዛ ሕጂ ረኺብናያ ዘለና ናይ ብርጌድ ንሓመዱ ኣብ ደገ ዋላ ትኹን ዓብ ፅልዋ እዩ ዘለዋ ተግባር ስለ ዝኾነት። ንውሽጢ ገፅካ ካልእ ተግባር ተጀሚሩ ከዓ ከምኡ እቲ ዝሕተት ክትስንዶ ትኽእል ኢኻ። ኣነ ተሓታቲ ኮይነ ቅድሚ ናፅነት እንድሕር ተሰዊእኻ ዕድል ገይረ ኣለኹ ሓርበኛ ክኸውን ማለት እዩ። ክሳዕ ክንድዝስ ዋጋ ፈልቲ ተጠሚምና ንኽእል፣ ከምዚ ቅናት ዝገብራ ዝነበራ ኣዴታትና ቅናት ጌርና ንኽእል ክንከውን እየ ዝምዕድ ዘለኹ። ነቲ ምጥፍፋእ ግን ኣይድግፎን እየ። ንምንታይ ግን ከምኡ ዝብል ዘለኹ? መዓት ከምኡ ይበፅሓና እሞ ኣብኡ ከም ንነብር ይገብረና ኮይኑ እቲ ስርዓት ኣብኡ ክንዳጋደግ ከም ንነብር ፍሕት ኢልና ንሓደ ስጉምቲ ከም ዘይንኸይድ ስለ ዝገብረና ነዚስ ንመሃረሉ ሓደ ስጉምቲ በሃላ እየ ዘለኹ። ኦኬ፣ ኦኬ፣ ፅቡቅ ርእይቶ እዩ። ኣብ ዝኾነ ውዳበታት ወይ ዝኾነ ፖለቲካዊ ውዳበታት ይኹኑ ዋላ ሲቪካዊ ማሕበር ኣብ ንገብሮ ኣብዚ ናይ ደለይቲ ፍትሒ ማለት እዩ፣ ገለ ተጣበቕቲ ናይ ሃይማኖት ድዮም ንዓኻ መሲሎም ማለት እዩ፣ ንዓኻ ኣንጻር እቲ ካልእ ሃይማኖት ዝግስግሱ፣ ተጣበቕቲ ናይ ኣውራጃ መሲሎም ነታ ኣንጻር ካልእ ኣውራጃ ዝግስግሱ ኣብ ውሽጥኻ ኮይኖም ማለት ኢና ንዛረብ ዘለና፣ ወይ እውን ናይ ቋንቋ ከምኡታት ይረአዩ ታሕቲ ታሕቲ ነቲ ንጥፈታት ንምድኻም ማለት እዩ። ስለዚ እዚ ብኸመይ ክንሕዞ ኣለና? ኣብዚ ናይ ዝቃልስኻ ብዙሕ ግዜ ዝረአ እዩ። ኣብ ክንዲ ንኣብነት ሚካኤል ዓንዳይ እዚኣን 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 ገይሩ ኣሎ ኣብ ክንዲ ኢልካ ተብል፣ ነቲ ሚካኤል ዓንዳይ ዝገበሮ ኣውራጃዊ ወይ ሃይማኖታዊ ወይ ከዓ ቀቢላዊ ተትሕዞ፣ እቲ ሰብ ከዓ ብቐሊሉ ኣምን ማለት እዩ። ማለት ወዲ ከባቢኻ ጥራይ ስለ ዝኾነስ እምነት ትቦ ሓንቲ መርትዖ ዘይብልካ ማለት እዩ። ወይ ከዓ ወዲ ከባቢኻ ስለ ዝኾነ ወይ ወዲ እምነትካ ስለ ዝኾነ ጭብጢ ዘይብልካ ዝተኣምን። ኣብዚ ሕጂ ቁሩብ ልሕልሕ ዝበለ ርድኢት ትዕዘብ ኢኻ። ኣነ ዕዘብ እየ። ከምዚ ዓይነት ትዕዝብቲ እንተለካ ብኸመይ ክንሕዞ ኣለና እዚ? ኣነ እንታይ ብል መሲልካ፣ ሰብ ብተፈጥሮኡ ሕቶታቱ ኣዝዩ ብዙሕን ዘይራኸብን ፈፂሙ ዘይዋሰብ ክኸውን ስለ ዝኽእል፣ ሕቶታትና ብምሉኡ ኣቐሚጥና ኣብ ምእላይ እቲ ስርዓት ጥራሕ ዝሰማማዕ ዘበለ ሓይሊ ብምሉኡ ዋላ እናፈለጥናዮ ጉጉይ ምዃኑ፣ ራዲካል ምዃኑ፣ ንዓና ድሕሪ ናፅነት እውን እንተኾነ፣ ድሕሪ ንሕና ንደልዮ ናፅነት እውን እንተኾነ ከስርሓና ኣይክእልን እዩ ንብሎ ከይተረፈ፣ ኣብ ምእላይ ንስርዓት ህግደፍ ተዋሳኢ ክኸውን ሓቦኛታት ክንከውን ኣለና። ናይ ቋንቋ ኣኽራሪ፣ ናይ ሃይማኖት ኣኽራሪ፣ ናይ ካልእ ብሄር ኣኽራሪ፣ ብኣውራጃ ይኹን ብካልእ ብዝመስሎ ዘበለ ኩሉ ክቃለስ መሰሉ ኮይኑ፣ ነዚ ግን ከም ሕቶ ኣቐሚጡ ተኻቲዑ ከእምነሉ ዝኽእል መድረኽ ክፍጠረልካ እዩ። ንስርዓት ህግደፍ ግን ንእለዮ። ካብኡ ዝሓለፈ ሰብ ብሓይሊ ንብሄሩ ልዕሊ ካልእ ብሄር ከኽብር ከም ዘይክእል ኣረጋጊፅካ ትነግሮ ማለት እዩ። ንቋንቋኡ ልዕሊ ዝኾነ ይኹን ቋንቋ ክገብሮ እየ ብሓይሊ ዝብል ተልዩ ከም ዘይክእል ትነግሮ ማለት እዩ። ከእምን ብዘእመኖ መሰረት ብዲሞክራሲያዊ ኣገባብ ብቅዋማዊ መሰሉ ተመርኪሱ ነቲ ዝደልዮ ነገር ከዓ ክዕወተሉ ተተባብዖ። ገሊኡ ከም ዘይዕወት እናፈለጥካ፣ ገሊኡ ከዓ ክዕወተሉ ከም ዝኽእል እናፈለጥካ ተሸኪምካዮ ምኻድ፣ ብድሕሬኻ ኮይኑ ዝወግኣካ ከይገደፍካ ነቲ ብቕድሜኻ ዘሎ ጸላኢ ኩልኻ ሓንቲ ሑጻ እንድሕር ደርቢኻሉ እቲ ዝበለጸ ኣገባብ ቃልሲ እዩ። ድሕሪ ለውጢ ኣብ ዘሎ ግዜ ኣነን ኣሚነን ከሳስን ተኸሳስን ኮይና፣ ናይ ሰብኣዊ መሰላት ተኸራኸሪ ሓዴና፣ ሓዴና ከዓ ተኸሳሲ ብገበን ብካልእ ኮይኑ ኮለል ክንበሃል ከም ዝኽእል መሰልና ምዃኑ ክኣምን ክኽእል ኣለዎ። ሕጂ ሕኸኸኒ ክሓከካ ተቓለስቲ ስለ ዝኾንና ጥራሕ ድላይና በደል ጌርና ድሕሪ ለውጢ ከዓ ከም ድላይና ጠንቀላዕላዕ ንብለሉ ሃገር ንምስርት ከም ዘየለና፣ ቅዋማዊ ሃገር፣ ሕጋዊ ሃገር፣ ፍትሒ ዝነገሶ ሃገር፣ ብፍትሒ ብሕጊ ወላ እቲ ተቓሊሱ ልዕሊ ሰቡ ተቓሊሱ ሃገር ዝመርሐ ክሕተት ምዃኑ ኣእሚንና ነቲ ሰብ ክነቃልሶ ኣለና። ስለ ዝኾነ እኮ ሰብ ንፅባሕ ንግሆ ዝፈርሕ፣ ነቲ ዝገብሮ ነገር ሲ ኮላይ ንፅባሕ ፈሪሑ ሓሲቡ ደሚሩን ኣጉዲሉን ይገብሮ ማለት እዩ። እንተ ደኣ ሓይሊ ዘዝገበረ፣ ብረት ዘዝሓዘ ድላይ ዝገብረላ ሃገር ክንፈጥር ኮይና ከምቲ ሕጂ ዘላቶ ኤርትራ ግን ወላ ሓደ ሰብ ሕጊ ኢልካዮ ኣይፈርሕ፣ ስርዓት ኢልካዮ ኣይፈርሕ፣ ናይ ዓለም ሕጊ ኣንቢብካሉ ኣይሰምዕ ክኸውን ይኽእል እዩ። ስለዚ ፍልልያትና ከም ዘለዎ፣ ሕቶታትና ከም ዘለዎ ኣቐሚጥና ጸላኢና ንእለ። ብድሕሪኡ ኣብ ጣውላ ኮፍ ኢልና ህዝቢ ዝቕበለና እንተኾይኑ ሓሳብና ንሽጥ። ህዝቢ እንድሕር ነፊግዎ ነቲ ሓሳብና ከዓ ስዕረቱ ዝቕበል እዩ ጅግና ተቓላሳይ ዝበሃል። ስዕረትና ንቕበል። ነቲ ህዝቢ ፈቲናልካ ነርና፣ ቋንቋኻ ልዕል ክነብሎ ሓሲብና፣ ሃይማኖትካ ልዕል ክነብሎ ሓሲብና፣ ግን እንድሕር ዳ ዘይተቐበልካዮ፣ ንሕና ጉዳይና ኣብቂዕና ኣለና ትብል ማለት እዩ እምበር፣ ብረት ኣልዒልካ ትጓየየሉ መድረኽ ክፍጠር የብሉን ይብል ኣነ። እወ፣ ሕጂ እንታይ ንምባል እየ እዚኣ ኣቕሪበያ ዘለኹ፣ ከምዚ ናትካ ገሊኦም ከም ትብሎም ዘለኻ ሰኣን ርድኢት እዮም እዞም ትብሎም ዘለኻ ኣኽራሪ ገለ ተኾይኑ ሲ ርድኢት እዩ እምበር፣ ኣብቲ ኣንጻርቲ ቃልሲ ስርዓት ሲ ይድግፈካ ኣሎ ማለት እዩ። እዛ ሕቶ ዝብላ ዘለኹ ኮነ ኢሎም ነቲ መደብ ንምዕንቃፍ እዮም ከምኡ ዝገብሩ። ነቲ ሰብ ነቲ ተወዲቡ ዘሎ ፋሕ ንምባል እዮም ዝቃለሱ ማለት እዩ። መደቦም ከምኡ እዩ። ምሳኻ ተቓሊሶም ዓዲ ንምእታው ዘይኮነስ ነቲ ቃልስኻ ዓዲ ንኸይኣቱ ንምብታን እዩ። ንኣብነት ከም ታሪክ ገለ ንሰምዖ ህዝባዊ ግንባር ጀብሃ ክትጠፍእ ከላሲ ኣብ ማእከላ ነቶም ናይ ጀብሃ እዮም ወዲቦሞም። ስለዚ እቶም ዓበይቲ ሓለፍቲ ናይ ጀብሃ ክሰማምዑ ይከኣሉን ማለት እዩ። ስለዚ ነዚኦም ኢና ንብል ዘለና ሕጂ። ዕላምኦም ንሶም ንምብትታን እዩ። ንዓኻ መሲሎም፣ ንደቂ ኣውራጃኻ መሲሎም፣ ኣንጻር ካልእ ኣውራጃ ምስ ካልእ ኣውራጃ ክትቃለስ ከም ዘይብልካ፣ ምስ ካልእ ሃይማኖት ክትቃለስ ከም ዘይብልካ፣ ምስ ካልእ ቋንቋ ክትቃለስ ከም ዘይብልካ ዝገብሩ ኣለዉ ኣብዚ ደንበ ቃልሲ ማለት እዩ። ብሓፂሩስ ዳርጋ ናይ ህግደፍ ልኡኻት እዮም ማለት፣ ናይ ህግደፍ ስለያ ኣብ ደንበ ፍትሒ እዮም። ነዚኦም እዩ ዘዛርበን ዘሎ እቲ ሕቶ መፂኡ ዘሎ ሕጂ። ከምዚኦም ዓይነት ብኸመይ ከነለልዮም ኣለና? ኣዝዩ ብርቱዕ ዝኾነ ኤቪደንስ ናይ ምርካብ፣ መርትዖ ናይ ምርካብ፣ ናይ ምስናድ፣ ቤላ ቤለው ጥራሕ ዘይምእማን ኣገዳሲ እዩ። መርትዖ እንድሕር ሒዝካ ሎሚ እንተዘይረታዕካዮም ፅባሕ ክርትዑ ምዃኖም ክትረትዕ ምዃንካ ክትፈልጥ ክትኣምን ክንክእል ኣለና። እቲ ቀንዲ ሽግርና ኣብ ኤርትራውያን ሓደ ሌጂቲሜት ዜና ዘምፅእ ዌብሳይትን 03 ዝበሃል ቡን ከይተፈልሐት ከላ፣ ኣወል ከይተሰትየት ከላ ዝዝረብ ወረን ተኣማንነቱ በበይኑ እዩ ኣብ ናይ ኤርትራ ሳይኮሎጂ። ወረ እንድሕር ኮይኑ ኣሜሪካ ከምዚ ኢላ ኢሎማ፣ ወላ ሓንቲ ሳብጀክት የብሉን። ወላ ሓደ መን ተዛሪቡ፣ እንታይ ኢሉ ተዛሪቡ፣ ንመን ተዛሪቡ ዝበሃል፣ ኣሜሪካ ከምዚ ኢላ ኢሎማ። ኣሜሪካ እንታይ እያ ሕጂ ኣብዛ ንዕልላ ዘለና ዋላ ሓንቲ ኣይትፍለጥን፣ ግን እታ ኢሎማ ቀልጢፋ ትኸይድ ማለት እዩ። ኣልዕል ኣቢላ ከዓ ተቐባልነት ትረክብ። ኣብ ሓደ ጭብጢ ዘለዎ ነገር ምእማን ንመምህር ኣሚነ እንተ ደኣ ግጉይ ምዃኑ ከእምኖ ደልየ ጭብጢ ክሕዘሉ ክኽእል ኣለኒ። ሓደ ካብቲ መትሓዚ ጭብጢ ሜድያ እዩ። ሜድያ ነቲ ጥርጡር ዝበሃል ሰብ ብየማንን ብጸጋምን ሕቶታት እናምፀአ ርእይቶ ናቱ እናሰምዐ ክስንዶ ክኽእል ኣለዎ። ብድሕሪኡ ኸ በዚ ኣብ ከምዚ ዝበልካዮ ኢንተርቪው መሰረት ንስኻ፣ ኣብ ኣፉ ማለት እዩ፣ ንስኻ ካብ ጸላኢ ተላኢኽካ እዝኒ እዝኒ ትገብር ዘለኻ ኢኻ ይበሃል ማለት። ከምኡ ክበሃል እንከሎ ሰብ ዝበዝሕ ግዜ ኣይንኣምንን እምበር ምስ ሓረቐ ሓቂ እዩ ዝዛረብ። እሱር ሰብን ዝሓረቐ ሰብን ሓቂ እዮም ዝዛረቡ። ዝኣምኖም ግን የብሎም። ሕጂ እንታይ ኢኻ ትገብር? ንምንታይ ኢንተሮጌት ይገብሩ ፖሊስ? ስለምንታይ ፖሊስ ሓንሳብ ብኤሌክትሪክ ገይሮም፣ ሓንሳብ ብገለ ገይሮም ንሓደ ሰብ የሕርቅዎ? ንምንታይ? ምስ ሓረቐ ሓቂ እዩ ዝዛረብ። ኣጸቢቑ ካብ ውሽጡ ዋላ ዝኾነ ይኹን ኢሉ ተረግረግ ኣቢሉ ሓቂ እዩ ዝዛረብ። ስለ ዝኾነ እዩ ፖሊስ ብሓይሊ ከእምን ጥራሕ ዘይኮነ ዝቕጥቅጠካ፣ ብሓይሊ ከእምን ጥራሕ ዘይኮነ ኤሌክትሪክ ገይሩ ሾክ ዝገብረካ። ምስ ሓረቕካ ኮንሰንትሬት ኣይትገብርን ኢኻ። ነቲ ዝገበርካዮን ነቲ ክትገብሮ ትደልን ብምሉእ ኢኻ ትዛረቡ። ኣብ ሜድያ ድማ ንሰባት ንፈትዎም፣ ደቂ ዓድና ናትና ዝመስል ፖለቲካ ዝዛረቡ ገለ ጥራሕ ዘይኮንና ክነምፅእ ዘለና፣ ንገሊኦም ጎጢና ሓቂ ከነዛርቦም ክንክእል ኣለና። ኣብቲ ሜድያ ኣምፂና ንስኻ ከምዝን ከምዝን ኢኻ ትሓስብ፣ ከምዝን ከምዝን ኢኻ ትውድብ ኢልና እንተ ደኣ ክንዛረብ በቒዕና፣ እቲ ሰብ ፈትዩ ከይፈተወ እታ ናይ ልቡ ዘላ ክዛረባ እዩ። ስለዚ ጭብጢ ከዓ ይቕመጠልና ማለት እዩ። እቲ ቤላ ቤለው ኮይኑ መፂኡ ዝነበረ ከዓ ሓቂ ኮይኑ ይተሓዝ። ጭብጢ ኣብ ምሓዝ ሜድያታት ናትና ኣዝየን ንቑሓት ሜድያ ክኾናልና ኣለወን። ጥራሕ ፎልት ፋይንዲንግ፣ ጉድለት ደሊኻ ከመይ ጌርካ ትሰብሮ ገለ ዘይኮነ፣ ሓቂ እንተሒዙ ጥሒሱ ክሓልፍ፣ ሓቂ ተዘይብሉ ሪከርድ ህዝቢ ክሰምዖ፣ ሜድያ ጭብጥታት መእከቢ እውን ክንጥቀመሉ ክንክእል ኣለና። ንሓደ ዝተዓደመ ሰብ ኣሐጒስና፣ ኣደሲትና፣ ደስ ዘለና ሰሚዕና ክነፋንዎ የብልናን። ብዛዕባ ኩሉ ሰብ ከዓ ይሕመይ፣ ዘይሕመ ሰብ የለን። ነቲ ዝሕመዮ ከዓ ኣብ ሜድያ ኣምፂኻ ኢኻ መርትዖ ከም ዝኸውን ጌርካ ትሓቶ ማለት እዩ። ፍርሒ ዘይብሎም ናይ ሜድያ ጋዜጠኛታት ዘፍርሕ ሕቶ እዮም ዝሓቱ። ተዳሪእናዮም ዘፍርሕ ሕቶ እዮም ዝሓቱ። ኣብዚ ህልው ኩነታት እንተርኢና፣ ከመይ ትሪኦ ነዚ ከምዚ ሰንሲቲቭ ዝኾነ ኣርእስቲ ኣምፂኦም ይሓቱ ማለት እዩ። እቲ ሰብ ከዓ ከይፈተወ ይምልስ። ንምንታይ? ኩሉ ግዜ ለባም ኮይኑ ክኸይድ፣ ኩሉ ግዜ ተሓቢኡ ክኸይድ ኣይክእልን። ኣብ ቅድሚ ሜድያ፣ ኣብ ቅድሚ ካሜራ ቆርበትካ ይዛረብ፣ ኣክሽንካ ይዛረብ፣ ቃላትካ ይዛረብ፣ ኩሎም ብሓንሳእ ክምስክሩ ክኽእሉ ኣለዎም። ድሕሪኡ እቲ ሰማዒ ከዓ ዓይኒ ህዝቢ ዓይኒ ዓራት ስለ ዝኾነ፣ ካብ ብዙሕ ትዕዝብቲ ገለ ነገር ሓቂ ክወፅእ ይኽእል እዩ ኢለ ይሓስብ። እወ፣ ሕጂ ኣብ ሜድያታት ፅቡቅ ኣለኻ። ኣብ ጥርናፈታት ከ ማለት ኩሉ ኣብ ሜድያ ተተዛሪብካ ኣለኻ፣ እታ ሽሙ ኮሚሽን ኣብ ነፍሲ ወከፍ ኣብዚ ብርጌድ ሕጂ ንኣመቱ ሲ፣ ኣብ ብርጌድ ንሓመዱ ከም ትሪኦ ዘለካ ህዝባዊ ማዕበል እዩ። ኣብ ቦትኡ ከዓ ነናቱ እታ ሽሙ ኣለዎ። ሕጂ ሚካኤል ዓንዳይ እዚኣ እዚኣ ገይሩ ክበሃል ከሎ፣ ካብ ኣነ ትም ኢለ ዝኣምን ኣብ ኣኼባ ክንዛረበሉ፣ ነቲ ዝብለኒ ዘሎ ከዓ ጭብጢ ክሓቶ ኣለኒ ማለት እዩ። ነቲ ሰብሲ ጭብጢ ክሓቶ ኣለኒ መጀመርያ። ክኣምኑ የብለይን ብምሉእ ክጥርጥር ኣለኒ። ግን ንባዕለይ ኣፀላሚ ከዓ ክኸውን የብለይን፣ ጭብጢ ዘይብለይ ማለት እዩ። ሕጂ ኣብዚ ደንበ ፍትሒ እንታይ ዝረአ፣ ስምዕ እንተቢልካያ ባዶ ሰለስተ ኣብኣ ከለካ ከዓ ተመሓላልፋ። ሕጂ ኣብዚ ዝጉድኡ ከዓ ኣየኖት እዮም? ከም ተመክሮ ናተይ ዝረኣዎም እቶም ቅኑዓት እዮም። ምክንያቱ ሰብ ዕላማ ኣብኡ ኣትዉ፣ ዕላማ ንምብታን ዘለዎም ኣብኡ ኣትዉ እሞ ነቶም ቅኑዓት የፀልምዎም። እዚኣ ባዶ ሰለስተ ከይዳ ከዓ መሬት ተፅብጦም ንዖም ማለት እዩ። ስለዚ ከምዚ ትብሎ ዘለካ ኩሉ ግዜ ክንቃለስ ደኣ ኮይና ንዝኾነ ንሰማዕናዮ ምእማን ዘይኮነ ምጥርጣር ክንጥርጠር ኣለና። ፖለቲካ ተጠራጣሪ ክትከውን ኣለካ ኩሉ ግዜ። ግን ከዓ ነቲ ዝበለካ እንታይ ኣለካ ጭብጢ ክትሓቶ ኣለካ። ወይ እውን ነቲ ዝምልከቶ ኣካል እውን ከምዚ ከምዚ ዝበሃል ኣሎ ኢልካ ክትሕብር እውን ካብ ባዶ ሰለስተ ጌርካ ተውርያ ንባዕልኻ እቲ ነገር በቶም ዘለዉ ሓለፍቲ ንክእለ ወይ ከዓ ነቲ ዘረባ ሓሳብ ኣካፊልካ ሓቃነቱ ከተረጋግፅ ኣለካ መስለኒ እዚኣ እንተለኹ። ያ፣ ትኽክል። ምክንያቱ እዚ ኣገዳሲ ጉዳይ እዩ። ኣብዚ ደንበ ፍትሒ ኣዝዩ ሃሲና ዘሎ እዩ። ንኣዝዮም ብሉፃት ሰባት ከዓ ካብዚ ቃልሲ ደኣሉ ዘሎ እዩ እሞ ህዝባዊ ግንባር ከዓ ኣብዚ እዚ ህግደፍ ዓቢ ተመክሮ ዘለዎ ናይ ከምዚ ናይ ምብታን ናይ እከይ ሓሳብ ናይ ምንቃል ስለ ዝኾነ ኩላትና ተቃለስቲ ነቲ ፀለመ ዝመፅእ ጠቐነ ዝመፅእ ብኣተኩሮ ሒዝና ኣብ መዕለቢኡ ከነብፅሖ ከዓ ከነውርዮ ዘይኮነስ ኣብ መዕለቢኡ ንክነብፅሕ ምስ ጭብጥታት ክንገብር ክንክእል ኣለና። ከምዚ እንተጌርና እቲ ቃልስና ክዕወት እዩ ማለት እዩ። ስለዚ ናይ ሎም ምሸት መደብና ኣብዚኣ ከነብል ኢና። ሚካኤል ዓንዳይ ምሳና ስለ ዝፀናሕካ ከዓ ብስመይን ብስም ተኸታተልቲ መደብ ፀረ ባናን የመስግነካ። ክብረት ይሃበለይ።